ሶማል ኣብ ጀርመን ሕቶ ዕቑቦም ዝተነጽጉ ዜጋታታ ክትቅበል ምዃና ኣትያቶ ዝነበረት መብጽዓ ተተግብሮ ከም ዘየላን ካብ ምትግባሩ ድማ ተቖጢባ ምህላዋን ተገሊጹ። ፕሬዚደንት ሶማል ሓሰን ሼክ ማሕሙድ ናብ ጀርመን መብጽዓ ኣካይድሉ ኣብ ዝነበረ እዋን ምስ ቻንሰለር እታ ሃገር ኦላፍ ሾልስ ተራኺቡ ሃገሩ ሶማል ሕቶ ዕቑቦም ዝተነጽጉ ዜጋታታ ንኽትቅበል ድልውቲ ምዃና ገሊጹ ነይሩ እዩ። ኣብቲ ዝሓለፈ ዓመት ወርሒ ሕዳር ዕላዊ ዝኾነ መግለጺ ኸኣ ሶማል ሕቶ ዕቑቦም ዝተነጽጉ ዜጋታታ ክትቅበል ተሰማሚዓ ኣላ ዝብል እዩ ነይሩ። ይኹን እምበር ሶማል ኣብዚ እዋን ሕቶ ዕቑቦም ዝተነጽጉ ዜጋታታ ካብ ምቕባል ሓንጊዳ ምህላዋ ይግለጽ ኣሎ። ኦላፍ ሾልስ ብዛዕባ እቲ ተገይሩ ዝነበረ ስምምዕ ሂብዎ ኣብ ዝነበረ መግለጺ ምስ ፕሬዚደንት ሶማል ሓሰን ሼክ ማሕሙድ ሕቶ ዕቑቦም ዝተነጽጉ ናብ ሃገሮም ንምምላስ ተሰማሚዕና ኣለና፣ እቲ ናይ ምምላስ መስርሕ ድማ ቁልጡፍን ውሑስን ብዝኾነ መንገዲ ክካየድ ተረዳዲእና ኣለና እዩ ዝብል ነይሩ። ነዚ ኣብ ግብሪ ዘይወዓለ ስምምዕ ኣመልኪታ ቢልድ እትበሃል ናይ ጀርመን ማዕከን ዘርጊሓቶ ኣብ ዘላ ሓበሬታ ብከቢድ ገበናት ዝተኸሰሱ ሶማላውያን ናብ ሃገሮም ንምጥራዝ ከም ዘይተኸኣለ ዘሎን እቲ ምኽንያት ከኣ ብኣኽበርቲ ሕጊ ከም ዝግለጽ ብግዴታ ስደተኛታት ናብ ሶማል ንምምላስ ስምምዕ ስለ ዘየለ ምዃኑ ከም ዝሓበርዋ እያ ገሊጻ። ኣብቲ እዛ ማዕከን ዘርጊሓቶ ዘላ ዜና ሓደ ዜጋ ናይ ሶማል ንኣብነት ከቢድ ገበን ፈጺሙ ኣብ ጀርመን ክጸንሕ የብሉን ተባሂሉ ክጥረዝ ተወሲኑሉ ኣብ ዘሎ ግዜ መንግስቲ ሶማል ግን ከም ዘይተሓባበር ዘሎን ክሳብ ሕጂ ከም ዘይተጠረዘን እያ ሓቢራ። እዚ ዝኾነሉ ዘሎ ምኽንያት ድማ ፕሬዚደንት ሶማል ናብቲ ሃገር መጺኡ ምስ ኦላፍ ሾልስ ከም ዝተሰማምዑ ዘይኮነ ሶማል ክሳብ ሕጂ ብግዴታ ዝምለሱ ስደተኛታት ከም ዘይትቕበል ዘላን ክምለሱ ዝደልዩ ድማ ብድሌቶም ይምለሱ ከም ዘለዉ ዝገልጽ ሰነድ ክእትዉ ከም እትሓትትን ተሓቢሩ ኣሎ። በዚ ምኽንያት ከኣ ሶማላውያን ምጥራዝ ከቢድ ኮይኑ ምህላዉ እዛ ማዕከን ገሊጻ ኣላ። ብድሌቱ ንዝምለስ ግን ሶማል ትቕበሎ ብምዃና ካብ 2022 ክሳብ 2024 ብድምር ሽዱሽተ ብድሌቶም ከም ዝተመልሱ እውን ተጸብጺቡ ኣሎ። መራሒ ሰራዊት ሱዳን ጀነራል ዓብዱልፈታሕ ኣልቡርሃን ዝመርሖ ልኡላዊ ቤት ምኽሪ ሱዳን ኣብዚ ቀረባ እዋን ንመንግስቲ ሱዳን ዝመርሕ ሓድሽ ቀዳማይ ሚኒስተር ክመዝዝ ምዃኑ ተሓጋጋዚ ጀነራል ዓብዱልፈታሕ ኣልቡርሃን ዝኾነ እብራሂም ጃብር ገሊጹ። እቲ ኣብዚ ቀረባ እዋን መንግስቲ ሱዳን ክመርሕ ዝምዘዝ ቀዳማይ ሚኒስተር ምስ ዝኾነ ፖለቲካዊ ሰልፊ ርክብ ዘይብሉ ክኸውን ከም ዝኾነ ክሕበር እንከሎ፣ እቶም ዝመርጾም ሚኒስተራት ድማ ሞያውያን ሚኒስተራት ክኾኑ ምዃኖም እውን ተሓቢሩ ኣሎ። ከም ዝዝከር ኣብ ዝሓለፈ ቀረባ መዓልታት ነቲ ኣብ 2019 ዝተፈረመ ሓይልታት ቁልጡፍ ደገፍ እውን ፈሪሞምሉ ዝነበሩ ቅዋማዊ ሰነድ ምምሕያሽ ዝተገብረሉ ኮይኑ፣ ኣብቲ ምምሕያሽ ከኣ ፕሬዚደንት ልኡላዊ ቤት ምኽሪ ሱዳንን ላዕለዋይ ኣዛዚ ሰራዊት ሱዳንን ዝኾነ ጀነራል ዓብዱልፈታሕ ኣልቡርሃን ቀዳማይ ሚኒስተር እቲ ሃገር ክመርጽን ካብ ስልጣኑ ክኣልን ዘኽእሎ ሓድሽ ስልጣን ተወሲኹሉ እዩ። እዚ ኣብቲ ሰነድ ዝተገብረ ምምሕያሽ ድማ ብወገን ተቃወምቲ ዓብዱልፈታሕ ኣልቡርሃን ሓያል ቁጥዐ ዘለዓለ ኮይኑ፣ ከም ግብረ መልሲ ናይዚ ኸኣ ኣብ ኬንያ ተኣኪቦም ምስ ሓይልታት ቁልጡፍ ደገፍ ኣብቲ ሓይልታት ቁልጡፍ ደገፍ ሒዝዎ ዘሎ ከባቢታት ሓድሽ መንግስቲ ክገብሩ ተሰማሚዖም እዮም። ኣብቲ ሕጂ ብመንገዲ ተሓጋዚ ዓብዱልፈታሕ ኣልቡርሃን እብራሂም ጃብር ወፂኡ ዘሎ ሓበሬታ ኣብቲ ቅዋማዊ ሰነድ ዝተገብረ ምምሕያሽ ብጀካ ንዓብዱልፈታሕ ኣልቡርሃን ሓድሽ ዘውህቦ ስልጣን ኣብ ናይ 2021 ናይ ወፍሪ ዓንቀጻት እውን ምምሕያሽ ተገይሩ ከም ዘሎን፣ ሱዳን ከኣ እዚ ኩናት ምስ ተዛዘመ ካብ ወጻኢ ብዝሒ ዘለዎ ወፍሪ ዝመጸ ሃገር ንምግባራ ዘኽእል ሓድሽ ምምሕያሻት ተገይሩ ምህላው ገሊጹ። ከም ዝዝከር ኣብዚ ዝሓለፈ ቀረባ መዓልታት ኣዛዚ ሰራዊት ሱዳንን ፕሬዚደንት ልኡላዊ ቤት ምኽሪ ሱዳንን ዝኾነ ጀነራል ዓብዱልፈታሕ ኣልቡርሃን ኩሎም እቶም ንሰራዊት ሱዳን ኣብ ግዜ ኩናት ዝደገፉ ፖለቲካውያን ሓይልታት ዘሳተፈ ሓድሽ መንግስቲ ክምስረት ምዃኑ ገሊጹ ዝነበረ ኮይኑ፣ ነቲ መንግስቲ ዝመርሕ ቀዳማይ ሚኒስተር እውን ክመርጽ ምዃኑ ዕላዊ ገይሩ ነይሩ እዩ። ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ኣብ ጉዳይ ኣተሓሕዛ ሰብኣዊ መሰላት ኤርትራ ዘተ ኣብ ዝገበረሉ ዝተረኣየ ምምሕያሽ የለን ክብል ሓቢሩ። ፍሉይ ራፖርተር ውድብ ሕቡራት ሃገራት ኣብ ኤርትራ መሓመድ ዓብደልሰላም ባበከር ኣብ ህሉው ኩነታት ኤርትራ ኣመልኪቱ ኣብ ዘቕረቦ ጸብጻብ፣ ኣብ ኤርትራ ብዓፈና መሰረታዊ መሰላት ዝልለ ከቢድን ነዊሕ እዋን ዝጸንሐ ቅልውላው ሰብኣዊ መሰላት ይቕጽል ኣሎ። ኣብታ ሃገር ኣብ ጉዳይ ሰብኣዊ መሰላት ዝኾነ ምምሕያሽ ምህላው ዘርኢ ምልክት ድማ ኣይረኸብናን ክብል ሓቢሩ። እቲ ፍሉይ ልኡኽ ኣብ ጸብጻቡ ኣብ ልዕሊ ድምጽታት ተቃውሞ ዝካየድ ስርዓታዊ ዓፈና ቀጺሉ ኣሎ። መንግስቲ ናጽነት ምዝራብ፣ ሓሳብካ ምግላጽ፣ ምውዳብ ከምኡ እውን ናጽነት ሃይማኖት ምድራቱ ስለ ዘየቋረጸ ሲቪካውን ዴሞክራሲያውን ሃዋህው ተዓጽዩ ዝርከብ ኢሉ። ነዚ ኣብ ኤርትራ ዘሎ ኩነታት ክፈትሕ ይኽእል እዩ ኢሉ ኣመልኪቱ ድማ እቲ ኣብ ጉዳያት ሰብኣዊ መሰላት ፍሉይ ራፖርተር ውድብ ሕቡራት ሃገራት ኣብ ኤርትራ ዝኾነ መሓመድ ዓብደልሰላም ባበከር ከምዚ ክብል እዩ ጻውዒት ኣቕሪቡ። ኣባላት ሃገራት ንመትከላት ዘይሻራውነት ዕላማ ምህላው ከምኡ ከምኡ ድማ ፈላሊኻ ዘይምርኣይ ተኸቲሎም ብነቐፌታዊ መንገዲ ገምጋም ክገብሩን ነቲ ኣብ ዝሓለፈ ዓመታት ኣብ ቅድሚኦም ዝቐረበ ጭቡጥ መርትዖታት ድማ ክርእይዎን ጻውዒት ከቕርብ እንከሎ፣ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ከኣ ከም ጭብጢ ክርእዮ ኣለዎ ንዝበሎ ኣመልኪቱ፣ እቲ ኣነ ዘቕረብክዎ ጸብጻባት ብቕድመይ ዝነበሩ ክልተ ራፖርተራት ዘቕረብዎ ጸብጻባት፣ መርማሪት ኮሚሽን ናይ ኤርትራ ዘቕረበቶ ጸብጻብ፣ ኣብ ወጻኢ ሃገራት ብዝርከቡ ኤርትራውያን ብዝቖማ ናይ ሰብኣዊ መሰላት ትካላት ዘቕረብዎ ጸብጻባት፣ መርመርቲ ጋዜጠኛታት፣ ከምኡ ድማ በሽሓት ዝቑጸሩ ነታ ዝፈትውዋ ሃገሮም ገዲፎም ክሃድሙ ዝተገደዱ ኤርትራውያን ስደተኛታት ዘቕረብዎ ጸብጻባት ከም ጭብጢ ክረአ ኣለዎ ኢሉ። ኣብ መወዳእታ ናይ መግለጺኡ፣ እዚ ፍሉይ ራፖርተር ኣብ ጉዳያት ሰብኣዊ መሰላት ናይ ኤርትራ ዝኾነ መሓመድ ዓብዱልሰላም ባብክር፣ ቤት ምኽሪ ሰብኣዊ መሰላት ብፍላይ ድማ እተን ምስ ኤርትራ ርክብ ዘለወን ሃገራት ኣብ ኤርትራ ኣብ ኩነታት ሰብኣዊ መሰላት ለውጢ ንኽህሉ ጻዕሪ ንኽገብሩ ሓቲቱ ኣሎ። ኤርትራ ነዚ ብፍሉይ ራፖርተር ዝቐረበ ጸብጻብ ብመንገዲ ቀዋሚ ልኡኻ ናይ ውድብ ሕቡራት ሃገራት ኣብ ዝሃበቶ ግብረ መልሲ፣ እቲ ጸብጻብ ተደጋጋሚ ትረኻ ዘለዎ ኣጀንዳ ዝሓዘ ካብ ሓቂ ዝረሓቐ እዩ ብምባል ክትገልጾ እንከላ፣ ኣብ መዳይ ጥዕና፣ ትምህርትን ማሕበራዊ ማዕርነትን ዘመዝገብክዎ ዓወታት ድማ ዕሽሽ ኢሉ ዝሓልፍ እዩ ብምባል ነጺጋቶ ኣላ። ብተወሳኺ ኤርትራ ነቲ ጸብጻብ ሕመረቱ ነታ 3.6 ሚልዮን ህዝቢ ዝነብረላ ኩርዕቲ ሃገር ብዘይተረጋገጹ ተጣበቕቲ ሰብኣዊ መሰላት ዝተመስረተ ርእይቶ ብዘይሕጋዊ መንገዲ ዝፈርድ፣ ንሓንቲ ተጻዋርነት ዘለዋ ሃገር ከኣ ብዕሽነትን መሰረትን ዘይብሉ መንገዲ ብኣሉታ ዝገልጽ ብምባል እያ ግብረ መልሲ ሂባትሉ ዘላ። ኣብዚ ኤርትራ ቁጽሪ ህዝባ 3.6 ሚልዮን ምዃኑ ገሊጻትሉ ዘላ ግብረ መልሲ፣ እቲ ፍሉይ ራፖርተር ኣብ ክንድቲ ዘመዝገበቶ ገስጋስ ንጂኦፖለቲካ ቀዳምነታት ዝህብ እዩ ብምባል እውን ነቐፌታ ኣቕሪባ ኣላ። ኣብ ብሪጣንያ ሓደ ስድራ ቤቱ ክንዛወር ኢና ብምባል ናብ መበቆል ሃገሮም ጋና ሒዞሞ ድሕሪ ምኻድ፣ ኣብኡ ኣብ ሓንቲ የሕዳሪት ቤት ትምህርቲ የእትዮሞ ናብ ብሪጣንያ ዝተመልሱ ወዲ 14 ዓመት ወዶም ኣብ ልዕሊኦም ብዛዕባ እቲ ጉዳይ ኣብ ብሪጣንያ ክሲ ድሕሪ ምምስራቱ፣ ቤት ፍርዲ ንክሱ ነጺጉ ኣብ ጎኒ እቶም ስድራ ቤት ከም ዝኾነ ተገሊጹ። እቲ ኣብ ጋና ኣብ ኣሕዳሪት ቤት ትምህርቲ ዘእተውዎ ወዲ 14 ዓመት ወዶም ንመሰላት ቆልዑ ናብ ዝከላኸላ ትካላት ከምኡ ድማ ኣብ ጋና ናብ ዝርከብ ልኡኽ ብመገዲ ኢሜል ድሕሪ ዝጸሓፎ ደብዳበ እዩ ጠበቓታት ተገይሩሉ ንስድራ ቤቱ ናብ ቤት ፍርዲ ዘቕረቦም። ብመንገዲ ደብዳበ ናብቲ ቤት ፍርዲ ኣብ ዘቕረቦ ጽሑፍ ከኣ ስድራ ቤቱ ክንዛወር ኢና ኢሎም ናብ ኣፍሪቃ ጋና ከም ዝወሰድዎ፣ ኣብኡ ኣብ ኣሕዳሪት ቤት ትምህርቲ ከም ዝገደፍዎን እቲ መገሻ ብዘይ ኣፍልጥኡ ከም ዝተፈጸመን እንተዝፈልጥ ነይሩ ድማ ከም ዝተረፈ ብምግላጽ እዩ ኣብዚ እዋን ኣብ ጭንቀት ኣለኹ ዝበለ። ስድራ ቤቱ ግን ኣብ ቤት ፍርዲ ኣብ ዘስምዕዎ ቃል ወዶም ሕማቕ ኣካይዳ ክኸይድ ምስ ረኣይዎ ምስ ዕድሚኡ ኣተሓሒዞም ኣብ ናይ ገበን ንጥፈታት ከይዋፈርን መጻኢኡ ከይበላሾን ካብ ዝብል ዕላማ ካብቲ ናይ ገበን ንጥፈታት ንኽግልልዎ ነቲ ውሳነ ከም ዝወሰዱን ኣብ ጋና ጽቡቕ ክንክን ናብ ዝረኽበሉ ኣሕዳሪ ቤት ትምህርቲ ድማ የእትዮሞ ከም ዘለውን እዮም ገሊጾም። ኣቦኡ ነቲ ወዲ 14 ዓመት ቆልዓ ኣብ ቤት ፍርዲ ኣብ ዘስምዖ ቃል፣ ወደይ ኣብ ናይ ገበን ንጥፈታት ተሳቲፉ ብኻራ ተሃሪሙ ኣብ ጎደናታት ለንደን ወዲቑ ክርእዮ ኣይደልን እየ ብምባል ነቲ ዝወሰድዎ ውሳነ ክከላኸሎ እንከሎ፣ ቤት ትምህርቲ ድማ እቲ ቆልዓ ኣብ ገበናዊ ንጥፈታት ይሳተፍ ከይህሉ ጥርጣረ ከም ዝነበሮም፣ ክቡር ክዳውንትን ቴሌፎናትን ክሕዝ ከም ዝረኣይዎ ምስክርነቶም ክህቡ እንከለዉ፣ ሓደ ንኣብ ገበናዊ ንጥፈታት ዝሳተፉ ቆልዑ ዝከታተል ትካል ድማ እቲ ወዶም ኩሉ ሓደ ቆልዓ ናብ ናይ ገበን ንጥፈታት ክሳተፍ ተኽእሎ ኣለዎ ዘብል ነጥብታት ዘማልአ እዩ ብምባል ምስክርነቱ ሂቡ። እቲ ቤት ፍርዲ ከኣ ልክዕ ከምዚ ናይዚ ቆልዓ ወዶም ካብ ገበናዊ ንጥፈታት ክድሕን ኢሎም ናብ ካልእ ሃገር ዝወስዱ፣ እቲ ወዶም ከኣ ክምለስ ዝደሊ ክስታት ይመጻና እዩ ብምባል እቲ በቲ ወለዲ ዝተወስደ ውሳነ ካብ ሓልዮት ዝተበገሰ እዩ ብምባል ንክሲ ናይቲ ቆልዓ ነጺግዎ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።